كبرات تقاتلتي نايزا channel كما يتغنوا كما يلهم كمتي أبز حلفة زغلتناكم نلومي دما بحد شارستي بحد زعبا تملسناكم لنا أمنا لومي زعبانا زعبا حدشتي رغبتات وين موزوتات بعالم أبزوم نسي زمازو بزعبا كلبي روبوت نغناون بزعبا انستغرام سوشيال ميديا حدش حكي زحلفون كمون أب تشاينا حدش بيت مذكر ديجيتالاوي منقد يستمرغ بزعبو نابقم كنبرينا ميديان تبل فيلم ناي هندي مالتي أب فيلم ناي إيشيا توراديرا كابتن زلع على وتيت رغيبة قدامي تخينا واتسالا نابتخل زينا نامس نسجر فيلم جوكر 2 كم بحدش تسريحة بارت 2 مالتيو تزرجها لا أب سينما تتابع على أمريكا مالتيو شير لايك سبسكرايب نقبركم أتابعونا بقى تسالي كأوز بلتون كلا حبيت أنا مسلكم هنا سنة مكتتال روبوت كلبي روبوت تمايزو مالو بعلم مستمناي بحقي قلبي فتينمم كم زي فيديو نعزبه زلنا اتحكني قلبي كابت روبوت كهدمي زرق مالتي ازي زكرم بتعمي مناتو كم زعينت موزو نمجمر تاكزي تمايزو زلو اتخلايون كم زي نعزبه زلنا تعبيون كابتي روبوت كهدمي زرق اب سوشيال بلاتفورم اب اكس لعلي 10 مليون رقم تعذبت يوم ريومو نزي موزوزي. In the video, a robot dog can be seen trying to interact with normal dogs in a park. However, much to the disappointment of the robot dog, the regular dogs are startled by the mechanical newcomer. After the not-so-good start at making friends with a chihuahua, the robot tries to become friends with a border collie. Unfortunately, the second attempt too is a failure. أزيو أجريمو زلوا مالتيو بزح سوون درجة بزح يتقبلون على مالتيو بزيادة خاتم مسكالبي فولي فقري زلهم سبات ويتم تتابع تناي إنسات هزبهالو بو بزح تقاومو متي ولا مناتو كسامع أي كألن ولاون نساتهم كم تزلوا زلوا كبل زيك بيلتك رايك سر هزغسي كن قبلين خلينا إلهم كنسكو جميلة مالو مالتي بزيادة أزيو أجرامي زانتا ويأجرامي فتامي ويأجرامي موزوينو نعلم ملو أجرم ملو بسوم زي مالتي نبتخل زينا مسنسجر كلا أب ساوث تشاينا أب حدا بيت مذكر حدش معبالة تكنولوجي تمرق له زي تكنولوجي إذا معبالة انتايو لكم تقرأوا متقنو كم زي أب فيديو نعزبه زلنا وي نريو زلنا تي بوتا أب بيت مذكري زي بيت مذكر زي كمتي نايك المحجي نريو زنبرنا بيت مذكرات دخون عينة انسسادي دخون عينة برات يكون كله نجارات يكون بيت مذكرنا كلام دست أنقذ زي كونس بنصارو بديجيتالاوي بيت مذكري و قريبا مزلو أزيو مساتي دخنا تريتي زلو منياتو ديجيتالاوي كلام حجي بزحي ترأين حجي و تمايز زلو زواتازي. What if you could witness a waterfall, a beach, twinkling stars, forests and flowers in the same room? Well, one can witness the magical scenery at the Digital Museum in Chengdu City in China. The museum boasts a splendid combination of advanced technology with art and nature. Visitors can get the chance to immerse themselves in some extremely shocking visuals and sound effects with a touch of elegance. ብዙሓት በጻሕተውን ዳርጋ ይወጽሑ ኣለዉ ከምዚ ብስእሊ ንሪኦ ዘለና ኩሉ ባሕሪ ይኹን እቲ ካልእ ነገራት ይኹን ብመልክዕ ዲጂታል ኮይኑ እዩ ቀሪቡ ዘሎ ብዙሕ ዓይነት ካልቸር ናይ ቻይና ብዙሕ ሕብርታት ብዙሕ ህንፃታት ናይ ጥንታዊ ቻይና እዩ ዝረአ ዘሎ ከምዚ ንዕዘቦ ዘለና እንስሳታት ከይተረፉ ኣብ በረኻ እንከለዉ ብዲጂታላዊ መንገዲ ቀሪቡሎ ማለት እዩ እዚ ኸዓ ኣዝዩ ሰሓብን መሳጥን
ክኸውን ኣኽኢሉ ኣሎ ነዚ ቤት መዘክር ዝያዳ ኸዓኒ ብዙሓት በጻሕቲ እውን ክበጽሕዎ ተሃንጢኦም ኣለዉ ማለት እዩ በዚ ንዕዘቦ ዘለና ማለት እዩ ኣዝዩ መሳጢ ትርኢት እዩ ኣለዎ ናብቲ ካልእ ዜናና ምስ ንሰግር ሶኒ ኩላትና ከም ንፈልጦ ዓብዪ ትካል እዩ ማለት እዩ ሓደሽቲ ፍላት ቲቪ ሰሪሑ ኣሎ እዘን ፍላት ቲቪ ፍልይ ዘብለን ነገር እንተዳ ሃልዩ ኮይኑ ልክዕ እቲ ትሪኦ ልክዕ ብኣካል ትሪኦን ናይቲ ሰብ ማለት እዩ እቲ ከለሩ ሓደ ዓይነት ገይረን ኣምፂአን የርእያኻ ማለት እዩ ካልእ እቲ ናተን ጽቡቕ ነገር ሲኔማቲክ እየን ሲኔማቲክ ክንብል ከለና ልክዕ ከምዚ ኣብ ሲኔማ ኣቲና ንሪኦ ንዕዘቦ ፊልምታት ልክዕ ብናይ ሲኔማቲክ ነገር እየን ተሰሪሐን ካልእ ብተወሳኺ እውን ሃይ ሪዞሉሽን ዝኾነ ጽባቐ ኣለወን ማለት እዩ እቲ ሃይ ሪዞሉሽን ንምንታይ እዩ ዝጠቅም ልክዕ ኣብቲ ክላሪቲ ይኹን ኣብቲ ሞሽን ይኹን ኣብቲ ከለር ይኹን ልክዕ ከምቲ ድለዎ ንጹርነት እየን ብልክዕ ሒዘንኦ ዝመጻ ማለት እዩ Sony has introduced a new range of Bravia televisions in India. The lineup, which includes Bravia 7, 8 and 9, aims to deliver an immersive cinematic experience at home. We call it Bravia 7, 8 and 9. They are the most advanced televisions in terms of technology. When I say technology, I'm talking about the best picture. እቲ ድበለጸ ናይዘን ቴሌቪዥን ወይ ብልጫ ኮይኑ ወፂኡ ዘሎ ድማ ድምፂ ማለት እዩ ድምፂ ኳሊቲ ናይዘን ቴሌቪዥን ኣዝዩ መሳጢ እዩ ምክንያቱ ልክዕ እቲ ድምፂ እውን ብናይ ሲኔማቲክ ኮይኑ እዩ ተሰሪሑ ዘሎ እቲ ስፒከር ናይተን ቴሌቪዥን ማለት እዩ እቲ ናተን ዓቐን ከዓኒ ካብ 43 ኢንች ክሳብ 85 ኢንች ተሰሪሑ ኣሎ ኣዝዩ ብዙሕ ጥለብ ረኺበን ኣለዋ ማለት እዩ ብራቪያ 7 ብራቪያ 8 ብራቪያ 9 ዝበሃላ እየን ተሰሪሐን ዘለዋ ከከምቲ ደረጀን ዓቐነን ከዓኒ እቲ ናተን ዋጋ ወፂኡ ኣሎ ማለት እዩ ኣብ ዕዳጋ ከዓኒ ብቕልጡፍ ኣዝዩ ብዙሕ ተጠላብነት ረኺበን ኣለዋ ማለት እዩ እቲ ናተን ድምፂ ክላሪቲ ከዓኒ ምስ ናይ ከባቢ ዝኸይድ ማለት እዩ እዚ ይመስል ናይዘን ቴሌቪዥን ኳሊቲ ማለት እዩ ብዝያዳ ከዓኒ ኣብ ተጠቃምነትን ምስ ግዜ እንዳተረኣየ ክኸይድ ማለት እዩ ናብቲ ካልእ ዜናና ምስ ንሰግር ሶሻል ሚድያ ማለት ኢንስታግራም ኩልና ከም ንፈልጦ ብስእልታት ጌርካ መልእኽትካ ተመሓላልፈሉ ዓይነት ፕላትፎርም እዩ ኣዝዩ ዓብዪ ሚሊዮንስ ዘለዎ ተኸታተልቲ እዩ እዚ ፕላትፎርም እዚ ከም ንፈልጦ እውን ብዙሓት ኣዝዮም ህቡባት ዝኾኑ ሰባት ተዋሳእቲ ይኹኑ ደረፍቲ ይኹኑ ተፃወቲ ኩዕሶ ይኹኑ ሞዴሊስት ይኹኑ ብዙሓት ዝጥቀምሉ ፕላትፎርም እዩ ማለት እዩ ካብቶም እሙናት ዝበሃሉ ፕላትፎርም እዩ ከም ዝግለጽ ማለት እዩ ሓድሽ ነገር ወይ ሕጊ ኣታታት ኢሎ እዚ ድማ እንታይ እዩ ንቆልዑ ትሕቲ ዕድመ ሴፍቲ ንዖም መታን ክኸውን ተባሂሉ ወይ እውን ዘየድሊ ስእልታት መታን ከይርዩ ተባሂሉ ሓድሽ ሕጊ ወፂኡ ኣሎ እቲ ሕጊ ድማ እንታይ እዩ ንዖም ዝኸውን ጥራይ ነቶም ህፃናት ዝኸውን ጥራይ ስእልታት ኣብቲ ናቶም ፕሮፋይል ክሪኡ ወይ ክዝርግሑ ተፈቂድሎም ኣሎ ማለት እዩ ልዕሊ ዕድመ እንተኾንካ ጥራይኻ ናይ ልዕሊ ዕድመ ክትርኢ ትኽእል ወይ እውን ልዕሊ 18 ተኾንካ ማለት እዩ ትሕቲኡ ተኾንካ ባዕሉ እቲ ኢንስታግራም ኣካውንትካ ርዩ ብሎክ ዝገብረካ ማለት እዩ እዚ ከዓኒ ዝያዳ ንወለዲ ውሕስነት ፈጢሩሎም ኣሎ ማለት እዩ Instagram has been feeling the heat lately. With rising concerns over online safety, the social media giant is stepping up its game to safeguard teens from the dangers of being online. Under new teen settings rolled out by the platform, if your teen has an account, it's automatically private. This means strangers will not be able to look at their posts and videos or tag the account without approval. ምክንያቱ እዚ ኢንስታግራም እዚ ሶሻል ፕላትፎርም
دبزح أتي دزرق حلو سألتات أزيو أسكاف دخنا سألتات ونزرق حلو مناتو دخنا عين تسألي أو داتو مسحبي توحيلو زكبر ون سلازولا مالتي بز من قد زخاني تي انستغرام كرم حجي كستات قريبو لنيري وتكستات كانتاي قلعو تحت أدنى يبالاش له توحيلو بتن عبيتي ናይ ካምፓኒ ናይ ሶሻል ሚዲያስ ክስታት ቀሪቡል ነይሪ ዋላ በወለደ እውን ክስታት ቀሪቡል ነይሪ ማለት እዩ ዝያዳ ግን ሕጂ በዚ ተኣታትዮም ወደለው ሕጊ ሴፍ ኮይኖም ኣለዉ ማለት እዩ ምክንያቱ ንቆልዑ ኣዝዩ ውሕዝ ዝኾነ ነገራት ወይ ንዖም ድኸውን ስእልታት ወይ ንዖም ድኸውን መዘናግዒ መደባት ጥራይ ሼር ንክገብሩ በቲ ዕድሚኦም ተፈቂድዎም ኣሎ ማለት እዩ እዚ ከዓኒ ንወለዲ ዓብ ርፍታ ፈጢሩሎም ኣሎ ማለት እዩ ካልእ እውን ብተወሳኺ ፊልም ሜድያን ትብል ፊልም ናይ ሂንዲ ማለት እዩ ኣብ ፊልም ናይ ኤሽያ ተወዳዲራ ካብተን ዝለዓለ ውፅኢት ረኺባ ቀዳመይቲ ኮይና ወፅያላ እዛ ፊልም እዚኣ ኣዝያ ሰሓቢት ክገብራ ዝኽኣለ ማለት እዩ ብዛዕባ ኩዕሾ እግሪ ናይ ሂንዲ ኣብ ናይ ዓለም ውድድራት ትገብሮ ዝነበረት ናይ ቅድም ማለት እዩ ብዛዕባኡ ትገለጽ ከም ኣሰልጣኒ ኮይኑ ኣብዛ ፊልም እዚኣ ዝሰርሐ ህቦብ ተዋሳኢ ኣጃይ ኮይኑ ንባዕሉ እውን ንሱ ከም ብሉፅ ተዋሳኢ ተሓፂሎ ፍታ ፊልም ማለት እዩ ኣብ ናይ ኤሽያ ዘለዋ ፊልምታት ንኩለን ሰይራ ቀዳመይቲ ወፅያላ እቲ ዳይሬክተሩ ናይዛ ፊልም ኣሚት ሸርማ እውን ተሸሊሙሎ ማለት እዩ እዛ ፊልም እዚኣ ከም ተቐዲምና ዝበልናዮ ብዛዕባ ኩዕሶ እግሪ ዝገበረቶ ሂንዲ ኣብ ዝሓለፈ ተፀባርቅ ኮይና ኣብ ሓቀኛ ዛንታ ዝተመርኮዘት እያ እቲ ዝያዳ መሳጢት ገብራ ዝኽኣለ ማለት እዩ It's actually a proud moment, you know. It's I think, and it's for all of us. It is not Maidan. I will not say it is Maidan. It is best Indian film, you know, in the whole of Asia. I think that is the biggest. That is a bigger term, you know. And when Indian film gets an award competing with the whole of Asia, I think मुझे उस समय लग रहा था कि झंडा कहाँ है झंडा. ምክንያቱ እቲ ሰልጣኒ ክሳብ ትመወዳእታ ናይታ ፊልም ብሕማም ካንሰር እንዳተሳቀየ እንከሎ ሓሚሙ እንከሎ እዩ ዋንጫ ዘዕትራ ኣብ መወዳእታ ማለት እዩ ሽዑ ኣይፀንሐን ከዓ ብድሕሪ ይዓርፍ ማለት እዩ ብኸምኡ ከዓ እዛ ፊልም እዚኣ ኣዝያ መሳጢትን ሰሓቢትን ኮይና ተሰሪሓ ናብ ህዝቢ ምስ ዘርግሐት ዝያዳ ብዙሕ ተፈታውነት ረኺባ ማለት እዩ ክብርን ረኺብላ ማለት እዩ ከም ተዋሳኢ ይኹን እታ ፊልም እውን ኣብ ብዙሕ መድረኽ ናይ ሽልማት ናይ ፊልም ብዙሕ ዓወታት ረኺባ እያ ማለት እዩ The literal translation from French is double insanity. And the first instance of the term was recorded in the 19th century. It is now defined as a shared psychotic disorder and usually affects 2 or more people. According to the National Library of Medicine, the condition is often associated with social isolation, one of the key themes of the first Joker movie. ካልእ ኣብዛ ፓርቲቱ ፍሉይ ደብላ ነገር እንተደኣ ሃልዩ ኮይኑ ማለት እዩ ሌዲ ጋጋ ኩላትና ከም ንፈልጣ እዛ ሰብ እዚኣ ንፍዕቲ ኣዝያ ህብብቲ ዝኾነት ናይ እንግሊሽ ደራፊት እያ ማለት እዩ ብዙሓት ተዓዘብቲ ዘለዋ ሚልዮንስ ቪወርስ ዘለዋ ሰብ እያ እሳ ብምህላዋ ከዓ ዝያዳ እታ ፊልም ኣዝያ ሰሓቢትን መሳጢትን ከም ትኸውን ኮይና ኣላ ቅድሚ ሕጂ ኣብ ዝተዋስኣታ ፊልም ሌዲ ጋጋ ማለት እዩ ከምኡ ብዙሕ ኣታዊ ዝረኸበትላ ፊልም ነይራ እያ ምስ ብራድሊ ኩፐር ኮይና ዝሰርሓታ ሕጂ እውን ከም እንደገና ኣብዛ ጆከርቱ ኮይና መፅያትና ኣላ ብዝያዳ ናታ ታሪክ ህይወት ኣብ ዘላቶ ደረጃ ብከመይ በፂሓ ኣብ ዝቕፅል ክነቕርበልኩም ኢና ማለት እዩ ንዝያዳ ሓበሬታ ንቐፃሊ ካልእ ሓድሽ ሓበሬታ እውን ክነስዕበልኩም ኢና ሰላም ንኹላትና